ቅድሚ ሒዝናዮ ዘለና ዛዕባ ድማ ብዛዕባ ድሕነት መግቢ ዘተኮረ ኾንዩ ኣብዚ ልዕልናዮ ዘለና ርእስቲ መብረኽበና ብስቱድዮና ዓዲምናዮ ዘለና ተስፋ ህይወት ገብረትንሳኤ ኣብ ሚኒስትሪ ሕርሻ ሓላፊ ጨንፈር ቁፅፅር ሃብቲ እንስሳ እዩ ተስፋ ህይወት ናብ ስቱድዮና እንኳዕ ደሓን መጻኻ ኣዲብ እንኳዕ ደሓን ፀናኻ ሕራይ ከምዚ ክተቕሶ ፀናሕኹ 7 ሰነ ኣህጉራዊ መዓልቲ ድሕነት መግቢ እሞ በዚ ምክንያት እዚ ብምግባር ኢና ነዚ ቃለ መሕትት ነካይዶ ዘለና ስለዚ ድሕነት መግቢ ክንብል ከለና እንታይ ማለትናዮ ንምንታይ ከይጠቃልል ሕራይ ይቕኒለይ ኣዲብ 7 ሰነ ዓለማዊ መዓልቲ ድሕነት መግቢ ተኸቢሩ ይውዕል ነዚ መዓልቲ እዚ ንኽበር ብ10 ታሕሳስ 2018 ውድብ ሕቡራት ሃገራት 7 ሰነ ዓለማዊ መዓልቲ ድሕነት መግቢ ክትከውን ዝወሰነ መሰረት ንህሎሚ ብደረጃ ዓለም ንሻድሻይ ጊዜ ይበዓል ኣሎ ኣብ ሃገርና ከዓ ንኻልኣይ ጊዜ ይበዓል ኣሎ ማለት እዩ ናይ ሎሚ ዓመት ዝበዓል ዘሎ ቴማ ቀንዲ ድሕነት መግቢ ድልውነት ህዝባዊ ኩነት ዝብል ቴማ ይበዓል ኣሎ ማለት እዩ እዚ እንታይ እዩ ንምንታይ እዩ ኣድልዩ እንድሕር ክንገልፅ ተኾይና ኣብ ዓለምና ንሪኦ ከም ዘለና ዝዓበየ ጉዳይ ዘሎ እዚ ናይ ድሕነት መግቢ ዝበሃል ጉዳይ እዩ ዓለምና እውን ብዙሕ ኣድህቦ ሂባትላ ይስርሕና ነይራ እንታይ ነይሩ ቅድሚ ሕጂ ድሕነት ዘይኮነ ውሕስነት መግቢ ንክረጋገፅ ገለ ይበሃል ነይሩ ግን ውሕስነት መግቢ ኣረጋጊፅካ ድሕነት እንድሕር ብቑዕ ተደይኮይኑ መግቢ ክንብሎ እውን ስለዘይንኽእል ነዚ ተቢለንካ ውድብ ሕቡራት ሃገራት ብ2018 ብዝሕለፎ መሰረት ኣብ 2019 ብደረጃ ዓለም ሓደ ኢሉ ክበዓል ጀሚሩ ማለት እዩ ካብዚ እንዳሓር ኣብ ሃገርና ንካልኣይ ጊዜ ይበዓል ኣሎ እዚ ከዓ እንታይ ዘረዳእና ኩነታት ድሕነት መግቢ ኣብ ዓለም ብዙሕ ኣሰካፍ ኣሎ ነዚ ተሪኦ እዚ ከዓ እዩ ዓለም ኣድህቦ ገይራ ሰርሓል ዘላ እንድሕር ተሪእናዮ ብደረጃ ዓለም ክሳብ 600 ሚልዮን ዝኾኑ ሰባት በዚ ውሑስ ዘይኮነ መግቢ ይሓምሉ ኣለዉ ካብዚ እንድሕር ተሪእና ከዓ ከባቢ 420,000 ሰባት ይሞቱ እዚ ብዓለም ደረጃ ክረአ ከሎ ብኣህጉርና ወይ ብኣህጉር ኣፍሪካ ክረአ ከሎ ከዓ ካብቶም 420,000 ዝሞቱ ሰባት ኣብ ኣፍሪካ ከዓ 137,000 ኣሎ ማለት እዩ ቁፅሪ ክንሪኦ ከለና ብጣዕሚ ዝተጋነነ ኣሎ ኣፍሪካ ኣብዚ ተመርኪስና ከዓ ኣብ ሃገርና እውን ኣገዳሲ ስለዝኾነ ነዚ ዓውደ ዘተ እዚ ወይ ነዚ መዓልቲ እዚ ክንዝክር ከዓ ብደረጃ ሃገር ግድነታዊ ስለዝኾነ ከዓ ነብዕሎ ኣለና ነዚ ማለት እዩ ፅቡቅ ተስፋ ህይወት ስለዚ ከምዚ ዝጠቐስካዮ ብፍላይ ድሕነት ምግቢ መሰረታዊ እዩ ድሕነቱ ዘይተሓለወ ምግቢ ማለት ንሓደጋ ዘቃልዕ እሞ ስለዚ እንታይ ግን ዘጠቃልል ድሕነት ምግቢ ክንብል ከለናስ እንታይ ማለትና እዩ ሕጂ ድሕነት ምግቢ ክንብል ከለና ምግቢ ከምቲ ዝተወጠነሉ መዓላ ኣብ ምድራው እውን ኣብ ምምጋብ ንተመጋባይ ካብ ዝኾነ ሳዕቤናት ምክልኻል እዩ ማለት እዩ እዚ እንታይ ዘጠቃልል እንድሕር ተሪእና ምግቢ ውሑስ ክኸውን ወይ ድሕነት ዝሓለወ ክኸውን ከሎ ክንብል እንድሕር ተኾይና መጀመርያ ካብቲ ናይ ቦታ ናይ ሕርሻ ይጅምር ማለት እዩ ክሳብ ተጠቃማይ ኣብታ ጣውሎ ኮይኑ ዝበልዓ እዚ ሰንሰለት እዚ ተዘይሓሊኻ ምግቢ ውሑስ ወይ ድሕነቱ ዝሓለወ ኢልካ ክዘረባ ይትኽእልኒ ኢኻ እዚ ከዓ በቃ መሰረታዊ ጉዳይ እዩ እዚ ከዓ እቲ ምስሪ ሕርሻ ከዓ ነዚ ፈሊጡ ካብ ቦታ ሕርሻ ጀሚሩ ክሳብቲ ተጠቃማይ ዘሎ ናይ ሰንሰለት ምግቢ ንብሎ እዚ ከዓ ብምሉእ ይሰርሓሉ ኣሎ ማለት እዩ ዓውዲ እዚ ማለት እዩ ሕራይ ምናልባት ሰንሰለት ምግቢ ትበሃል እስኪ ምናልባት ክትጠቕሰለይ ወይ ክትገልፀለይ ሕጂ ሰንሰለት ምግቢ ንብሎ መጀመርያ እቲ ኣፍራይ ኣሎ ኣብቲ ፕሮዳክሽን ወይ ንብሎ ካብቲ ሕርሻ ዝመፅእ ምህርቲ ኣሎ ካልኣይ ዝመፅእ ኣብ መስራሕቲ ኣሎ ማለት እዩ ካብ ሕርሻ መፂኻ ኣብ ምስራሕ ትገብሮ ከዓ ኣገዳሲ እዩ ማለት እዩ ካብ ሕርሻ ጥዑይ መፂኡ ኣብ ምስራሕ እንድሕር ገይጋታት ኣሎ ናብቲ ሳልሳይ ቀፀላ ናብቲ እንታይ ዝና ንብሎ እዚ ተጠቃማይ ዝበፅሕ ሲ ሰንሰለት ስለ ዝኸይድ ሕጂ እዚ ብምሉኡ ሰንሰለት ክሕሎ መግቢ ፍሪኻ ናብ መስራሕ ይብካዮ ኣብ መስራሕ ከዓ መስርሒኡ ናብ ክዝርግሖ ከሎ ዘርጊሑ ከዓ ክሽየጥ ከሎ ሰንሰለት ብምሉእ እንተዘይሓልዩ ውሑስ መግቢ ወይ ብቑዕ መግቢ ኢልና ክንዘረባ ንኽእልና እዚ ብምሉእ ሰንሰለት እንድሕር ዝኸይዱ መግቢ ውሑስ እዩ ወይ ብቑዒ ወይ ድሕነቱ ዘረጋገፀ መግቢ ክንብል ንኽእል ማለት እዩ ሕራይ ስለዚ መግቢ ግን ብኸመይ ይብከል ተስፋ ህይወት ማለት ክንደይ ዓይነት ብከላታት ኣሎ መግቢ ብዝተፈላለዩ ነገራት ክብከል ይኽእል እዩ ንኣብነት ብኣእዳው ናብ ምትንኻፍ ንብረታት ካብቲ ሓደ ናብቲ ሓደ ምትንኻፍ ዝበሰለን ዘይበሰለን ብሓንሳብ ሓዊስካ ክበላሽ ይኽእል እዩ ካልእ ብስነ ህይወታዊ ዝበሃል ነገር ኣለ እዚ ባዮሎጂካል ኮንታሚናንት ንብሎ ካልኣይ በዚ ስነ መዋቕመም ወይ ከዓ እዚ ኬሚካል ኮንታሚናንት ንብሎ ካልኣይ ሳልሳይ ከዓ
بأكلاوي ويكازي بإنجليش نبلوزي فيزيكالاوي مالتي حجي سنة هيوتا ويزبالجيكال كنو خلينا بعل بكتيريا له فيروس له زم عسي ويكا مايكوتوكسين نبلوم أبزيت عبي حجي شجر زلوا أبزيت أقوم زلوا مالتي بعين خاطر يوم تدخل له بعين خاطر زي كتير يوم تدخل له حجي في الله علمنا أشجر وزلوا أبزي ناي عسي ويكا زي مايكوتوكسين ويكا أفلاتوكسين نبلوا مالتي زيت عبي شجرنا علم زلوا مالتي بهجرنا يدفعوا له هذا نقراز خند حنقم علمنا ندهر طريقة وهجرنا وندهر طريقة يسي درجة سب منشرو حاميمو درجة الأمور طريقات كوين له إذا خا عند خابيز مس خاويز مس مالتي كابز عسي وي مايكوتوكسين بلا زلنا مالتي لازم خن كلا خن دهر تقولنا خا مجمرة كابت قديم نازلنا خابتنا حرشة بوتا يدمر مالتي تحرشة بوتا نصهن وتعنو كذازنو كسبت مرتب بجوبون قيسو كسب زي عقب كايو زي مايكوتوكسين ويز فانكاس نزلنا تعامل سكافيو زقاب عتوب حرسايقون تي مسرح شغل خيلا هون تعامل جزء مسرح زلوا نزقود ده زي سكاف مهان ترديو تنقول خيلا لوا مالتي زونت مينسترون بجوبو صرح له مالتي خالد سينما قمم نقوله مالتي زي قامات نقوله مدانيت نسخون خليو مدانيت ناي صربال يخون خلي مالتي أبزون تناي كميكارو زيدو ويكا ترى مرف مهرتي مدانيت نقوله نقرالو أبز خابت عم حد جناي مالتي تايو حنتن سنة بنت بهراوي مدانيت كتكتبه تحمم يا مدانيت كتكتب خليها كتكتب من حرطون كخا من يخطب هذا اللو تبع المياه يخطب هذا اللو مدانيت كنا بحق وحسدي بتزقبو دي ذبيلو خير له ما تفهم هجران حرط طريقة حجي مدانيت انسا بقى حدا مدانيت مرفوع جيو الكاب كاسيل كاتوجه مالتي مدانيت كنا بحق كندي تعقيو أبتدي دلري تعقيو زلوا زون مسارات هون نقري مالتي حجنا زغل تردينا تقندم مجبنا خاب إنسان نرخو لعلي سبعان حمشة ميتا ويتنا دك سبات مجبسي خاب إنسان يزرك مالتي سباق هون خلي بسقا هون خلي عساتاتهم هون خلي مالتي حجنا زغل عقم بتيتنا نحنتي انسساب على المويا بتزدله كتابة خطبة قلالو انسساب مستخدمتون يتزي مدانيت استخدمتون هنديك زي زوسد تبع المويا ثلاث فولتو ثلاث معدري زوسد 4 معدري وي صومن دي 5 صومن تبع المويا تبيلو مسوسدتو تي صباخون تي سغاخونون كنمغو خم زي بلا بتناي حكيم بعل المويا ذهبنا بو خنراقط نخل مالتي تخالو ابزناي صربال عز ملكت مالتي صربال مبزحتو ابزناي اتكلتي نان تقملو اتكلت تقمل لغلنا خاب كمبيوترنا ابنت مت اب هاجرنا نرينا عبيش زنبره كاب 2018 تعامي عبيش نركب 250 600 كنتال بصربال تبكل مداني تبكلو صاد دا مغحفن قالن كينو اب قطبانا يغرغون اب تطعنانا يتسون بتعامل شكر سلازغونه اتي بعلمو يعني حرشان نت مداني قدم خندي معلتي نصق زلو بو تهزبيناتنا سبو تمريح خير كلالو مداني مهرت مسفريه لومي مدانيت غيركا ني صباحين تحت بلوت خنكا ناي بحقيتي ناي صربال مدانيتو ناوس لصنح ناي تعنا دك سبات ناي كانسر نو لصنحنا زون عبا شجر فلزخوني كابز تحبرت سبناتنا كتنقق خلالو مالتي تحرس سايب عبي ولا تنزقوم زلنا مدانيت صربال بغبو استخزنا دي منشخ خاوي كنفلطن كلالنا ابنت كاب تفلال هاجرات غرابت هاجراتنا مصي مدانيت هيتفلطن يا بسغردو بيز مص صحن فاسن تقالعيو زون تحبرت السب تحرس تاينز ترديو كابتي مسرح رشا زوبو صربالع بغبو بتناي بعل ميان حرشا تختي الخير كلالو معناتي كالن موصو ابزناي اكلاو لو اكلاو نبلو مغبي كم صغور نفسنا ديو رسحاديو حصاديو امنديو سبربارنا يترامس ديو وي بلاستيكون بزخبه كسلازغل تحبرت السب نتنعو تبايلو تتحازي مغبي زعشغلو بوعو قبر كلالو እስኪ ምናልባት ትተወሶ ጽንሕካ ምግቢ ብዝተፈላለዩ መንገድታት ክብከል ይኽእል እዩ ስለዚ ምግቢ ንኸይብከል ግን ክግበሩ ዘለዎም ናይ ድሕነት መንገድታት እንታይ እዮም ሕጂ ምግቢ ንኸይብከል ዝብሉ ነገራት ንኸይብከል ዝድሕኑ መንገድታት ንሕርተልና መጀመርያ ካብታ ናይ ሕርሻ ቦታ ይጅምር እታ ናይ ሕርሻ ቦታ ጥዕና ተኸባቢ ዘለዎ ውሕስ ክኾን ኣለዎ ማለት እዩ أبتناي حرشة نحرت مثلاً أنتاي إذا تقلت نحرشة بوتا سرينا نابنت الساتات اللوماتي السا كم حرشة بوتا سلنت كملين مالتي إذا ما ران حرف حرشة
ንጽህኑ ንሕር ተሓሊ ታላንከ ናይ ብሓቂ ጥዕና ውሑስ ድዩ ክንራጽ ንክላለና ምክንያቱ ልዕሊ 75 ሚታዊት ናይ ምግብናትና ካብ እንስሳ ርከብ ስለ ዘሎ እታ እንስሳ ጥዕና ተራገፀት ክኾን ኣለዎ ካልእ እቶም ኣትክልቱን ምግቢ ንጥቀሚና ኣትክልቱን ናይ ጥዕና ሽግር ዘይብሉን ክኾን ክእል ኣለዎ ማለት እዩ ከም ሳልሳይ ውሕሉል ኣጠቃቅማ መድሃኒት ከዓ ክነዘውትር ኣለና መድሃኒት ፀረ ባልዕ ክኾን ይኽእል እዩ መድሃኒት ናይ እንስሳ ክኾን ይኽእል ማለት እዩ ከም ራብዓይ ንሪኦ እዚ ውሑስ ዝኾነ ምግቢ እንስሳ ምምጋብ ማለት እዩ ኣብ ሃገርና ወይ ሕብረተሰብናትና ከም ልምዲ እንታይ ያለው ዝኾነ ነገር ምግቢ ምዝዕሱ ወይ ኮረንሾ ምዝዕሱ ናይ ፀባ ከብቲ ሽየጥ ገለመታት እዩ ሕጂ እዚ ሕብረተሰብና ነዚ ኣድቦ ክገብረሉ ክእል ኣለዎ ማለት እዩ እንስሳ ተዘይውሒስካ ነብስኻ ክተውሕስ የብልካን ኣይትኽእልኒ ኻ ሕጂ ሕብረተሰብና ድሓን እዚ እንስሳ ክኸውን ይገለ እንዲ ዝብል ሕጂ ድሩት ኣፍልጡ ኣሎ ማለት እዩ መሰረታዊ ናትና ንሕር ካብ እንስሳ ወይ ካብ ተኽሊ ንሕር ረኽቦ እንተኮይንና ልዕሊት ናትና እቶም እንስሳን እቶም ኣትክልትን እዮም ጥዑይ ምግቢ ክወስድዎ ዘለዎም ማለት እዩ እሶም ንድሕር ጥዒት ወሲዶም እዮም ንሕና ካብኦም ጥዒ ንወስድ ማለት እዩ ንኣብነት ሓንቲ ናይ ፀባ ላም ድሕር ፀባ ክንነብል እንተኮይንና እታ ምግቢ ዝወሰደታ ብቐጥታ ኣብ ውሽጢ 48 24 ሰዓት ዘሎ እቲ ምግቢ ምስ ወሰደቶ ናብቲ ፀባ እዩ ዝመፅእ ማለት እዩ እዚ ንብሎ ዘለና እዚ ናይ ፋንጋስ ድዩ እዚ ናይ ዒስ እዚ ናይ ማይኮቶክሲን ኣፍላቶክሲን ዝበሃል እሱ ምስ ወሰደቶ ዋላ ሓዊ ሂብካዮ እውን ክጠፋ ኣይክእልኒ ዋላ ዝገበርካ ጌርካ ክትፎይ ትኽእልኒ ኢኻ ሰብ ብቐጥታ ወስደና ብሰብነቱ ሕጂ እቲ ኣባና እቲ ቀልጢፉ ምልክታት ኣየርእን እዩ ምስ ግዜ ይለብል ካብዚ ኸ ናብቲ ካንሰር ወይ ከዓ ናብዚ መንሽሮ ዝበሃል የብል እዩ ኣብዚ እውን ሕብረተሰብናትና ብጥንቃቐ ክንገብረሉ ክእል ኣለዎ ማለት እዩ ምክንያቱ ብፍላይ ኣነ ፀቂጢ ክዛረበሉ ዝኽእል እዚ ናይ ምግቢ እንስሳ ዝበሃል ጉዳይ ማለት እዩ ሕራይ ተስፋ ሂወት ስለዚ እቲ ብፍላይ ባባ ክለኩም ኣለና ኣብ ናይ ሕርሻ ኢልና ኣለና ሕርሻ ዝኩሉ ጌርና ኣብ መመስርሒ ቦታ ከዓ ንመፂና ማለት እዩ ኩሉ ካብ ሕርሻ ዝመፅእ ክመስራሕ ክእል እዩ ምግቢ መጀመርያ እቲ ንብከላ ዘየቃልዕ ክኾን ኣለዎ እቲ ንመስራሓሉ ትካላት ማለት እዩ ትካል ንኣብነት ኣነ ናይ ፀባ ትካል ድሕር ከውፅእ ኮይነ እቲ ከባቢ ነቲ ናይ ፀባ ኩነታት ዘይብክል ነገራት ክኸውን ክእል ኣለዎ ማለት እዩ ካልእ ንጥረ ነገራት ድዩ ንውድእ ምህርቲ ድዩ ንመኸዘኒ ድዩ እዚ ከዓ ክንፈላለዮም ክእል ኣለና ኣብቲ መመስርሒ ማለት እዩ ከም ድሌትካ እንድሕር ሓዊስካ እንድሕር ተብሎ ተኾንካ እቲ ናይ ስግረ ብከላ ዝበሃል ወይ እዚ ናይ ክሮስ ኮንታሚኔሽን ብሎ ከጋጥም ይኽእል እዩ ማለት እዩ ሕጂ እቲ ፍሎ ክህልዎ ኣለዎ ናይ ጥረ ነገራት ትቕበለሉ መመስርሒ በይኑ ክኸውን ኣለዎ እቲ ናይ መመስርሒ በይኑ ክኸውን ኣለዎ እቲ ናይ ውድእ ምህርቲ በይኑ ክኸውን ኣለዎ ናይ መሸጢ ከዓ ክትገብር ትኽእል ዘይ ክትገብር ትኽእል ማለት እዩ እዚ እውን ሰንሰለት ሓይዚ ከይድ ክኽእል ኣለዎ ማለት እዩ በቲ ሓደ ኣንጎሎ ኣፍ ደገ ምሳእትኻ ስትሬት ትኽእልካ ብካልእ ክትወፅእ ክትክእል ኣለካ በዛ ኣቲኻ እንድሕር በዚ እንድሕር ዝመላለስ ትኾንካ ናይ ክሮስ ኮንታሚኔሽን እውን ኣለዎ ማለት እዩ ካልእ ብቑዕ ዝኾነ ናይ ምስራሕ ንጥፈታትካ ክነዘውትር ኣለና ኣብታ ትካልና ግቡእ ናይ ንፅህና መስርሕ ክነካይድ ንክእል ኣለና ማለት እዩ ዝኩሉ ጌርና እንድሕር ኣብዚኣት እዚ ጌርና ከዓ ዓብይ ፅልዋ ኣለዎ ማለት እዩ ካልእ ፅሬት ትካልን መሳርሒታትን ከዓ ብግቡእ ክንሕዞ ኣለና ከምኡውን ናይ ሰራሕተኛ ኣብኡ ዝሰርሑ ሰባት ከዓ ታራ ኣለዎም ናቶም ዝኩሉ ጌርካ ሰራሕተኛ እንድሕር ፅሩይ እንድሕር ተደይ ኮይኑ ድሕነቱ ዝሓለወ ምግቢ ክወሓስ ኣይክእልን ምክንያቱ ክሓምም ይኽእል እዩ ሰብዚ ሰባት ክሕዞ ክእል እዩ ካልኦት ሕማማት ክሕዞ ስለ ዝኽእል ኣብዚ እውን ናይ ሰራሕተኛ ብግቡእ ፅሬት ክከታተሉ ኣለዎ ናይ ጥዕና ሰርቲፊኬት እውን ኣብ ውሽጢ 3 ወርሒ ከዓ ቀፃሊ ሜዲካል ቼክኣፕ ክገብሩ ክእል ኣለዎ ማለት እዩ ካልእ ንሪኦ እቲ ምግቢ ከዓ ፈላሊኻ ምቕማጥ ማለት እዩ ውድእ ምህርትን እቲ ረው ወይ ከዓ እቲ ጥረ ነገራት ንብሎ ከዓ ክንፈላለዩ ክንክእል ኣለና ማለት እዩ ሕጂ ነናሃቶም ኣብ ስቶር ክኸውን ዘለዎ ወይ ፍሪጅ ከዓ ክንፈላለዩ ክንክእል ኣለና ማለት እዩ እዚ መኽዘን ንብሎ ማለት እዩ ከም ሳልሳይ ንሪኦ ብቑዕ መኽዘን ከዓ ክህልወና ኣለዎ ማለት እዩ ኩሉ ወዲኻ እዚ ኩሉ መስርሒ ገይሩ ኣብቲ ተቐምጦ ናይ ስቶር ወይ እቲ ናይ መኻዚኖ እንድሕር ብቕዓት ተደይሓልዩ ብጣዕሚ ኣሸጋሪ ክኸውን ማለት እዩ እዚ ኩሉ መስርሒ ጌርካ ኣብዚአ እንድሕር ዘይሓለኻ እታ ምግቢ ከዓ ኣብኡ ክባላሽ ስለ ዝኽእል ጥንቃቐ ክንገብር ክንክእል ኣለና ማለት እዩ እዚ ጉዳይ እዚ ሕራይ ፅቡቕ ተስፋ ሂወት ስለዚ ብፍላይ ኣብ ሃገርና እስኪ ድሕነት ምግቢ ንምርጋፅ ዝካየዱ ዘለው ስራሓት ወይ ቁፅራዊ መደባት ከመይ ይመስል ኣብ ሃገርና ብፍላይ እቲ ምስራሕ ሕርሻ እንታይ ዝገብር ዘሎ ድሕነት ምግቢ ንምቁፅፃር እንድሕር ተኢልና ሓደ ዕቱብ ዝኾነ ቁፅራዊ ስራሓት ካብ ቦታ ሕርሻ ክሳብ ተጠቃማይ የካይድ ኣሎ ማለት እዩ እዚ ክንብሎ ኣቕዲምና ፀኒሕና ማለት እዩ ኣብ ሕርሻ ቦታ እንድሕር ብቕዓት ተደይተሓልዩ ኣብ መስርሒ መፂኻ ብቕዓት ክሕሎ ይክእልኒ ማለት እዩ ሕጂ እቲ ሰንሰለት ክንብሎ ፀናሕና ብምሉእ እዚ ቁፅራዊ ስራሓት ይገብረሉ ማለት እዩ ካልእ ስልጠናታት ንኣባላት ምሃብ ማለት እዩ ኣባላት ናይ ምስራሕ ሕርሻ እንድሕር በቲ ዝደለ ሳይንስ ዘለዎ ዓለምና ሎም ንሪኦ ዘለና ቀፃሊ
ይላወጥ ኣሎ ሳኻ ምስ ዓለም ክትከይድ ስለ ዘለካ ስልጠና ነቲ ኣባላት ኣብ ምውዳብ ኣብ ደገ ክኸውን ይኽእል እዩ ኣብ ውሽጢ ዓዲ ክኸውን ይህብ ኣሎ ካልእ ምዕባይ ኣፍልጦ ንሓረስቶት ብዓውደ ዘተ ድዩ መራኸቢ ብዙሃን ድዩ ከም ሬድዮ ጋዜጣ ቴሌቭዥን ወይ ብድራማ ከዓ ኣብዚ ከዓ ጎስጓስ ዝገብር ኣሎ ማለት እዩ እቲ ሚኒስትሪ ይሰርሕ ኣሎ ኣብ ለንቅነውን ከም ሰምዖ ዘለና ብሰፊሑ ኣብ ጋሽ ባርካ ኣብ ዳርጋ ኩለን ሰንዘዋታት እዚ ክሳብቲ ሕብረተሰብና ዘለዎ ሓረስታይ እናኸደ ከዓ ጎስጓስ ይኸይድ ኣሎ እቲ ሚኒስትሪ እውን እቲ ቀዳምነት ሂቡ ዝሰርሕ ዘሎ ኣብቲ ሚኒስትሪ ንሕድር ዘሪእና እዚ ድሕነት ምግቢ ዝምልከት ጉዳይ እዩ ምክንያቱ ዓለማዊ ጉዳይ ኮይኑ ስለ ዘሎ ኣብዚ ካቲ ሚኒስትሪ ሕርሻ ኣዕቲቡ ይሰርሕ ኣሎ ማለት እዩ ሓራይ ተስፋሂወት ብፍላይ እስኪ ኣብ ድሕነት ምግቢ ተራ ሓረስቶት እዞም ኣብ መስራሕቲ ንብሎም ማለት እዩ ተጠቀምቲ ከመይ ክኸውን ኣለዎ ሓራይ ኣብቶም መስራሕትን ኣፍረይትን ብሓንሳብ ኣጠቓላቢልና ክንሪኦ ንኽእልና ገሊኦም ኣፍረይት ኣለዉ ኣብ መስራሕቲ እውን ኣለዉ ገሊኦም እውን ካብቲ ሓረስታይ ተቐቢለን ከዓ ዘመስርሑ ነገራት ኣለዉ ማለት እዩ እዚኦም ኣጠቓላቢልና ክንሪኦ ከለና ምምሕያሽ መደብ ምሕደራ ድሕነት ምግቢ ክህልዎም ኣለዉ እዚኦም ማለት እዩ ከም ካልኣይ ንሪኦ ምዕባይ ምልውዋጥ ተመክሮ ኣብ ሃገርና ዘይንስራሓሉ እዚ ተመክሮስ ክንለዋወጥ ክንክእል ኣለና ሓደ በዓል ትካል ምስ ሓደ በዓል ትካል ብዛዕባ ናይ ድሕነት ምግቢ እንታይ ደሎ እቲ ዓበይቲ እሹ ኢሎምሲ ይህን ምሂን ክበሃሉ ክኽእል ኣለዎ ማለት እዩ ካልእ ምዝውታር ብቑዕ ንጥፈታት ንፅህና ኣገዳሲ እዩ ሓደ ነገር ከም ተራ ነገር ክንወስዶ ይብልና ንፅህና ኣነ እንድሕር ብግቡእ ተዘይፀርየ ኩሉ ብኢዳወይ ድዩ ብሰብነት ናይ ጨጉረይ ድዩ ፀገማ ስለ ዘምፅእ ኣብዚ እውን ግቡእ ንፅህና ከነዘውትር ክንክእል ኣለና ካልእ ምሕያር ርክባት ምስ ተጠቀምቲ ኣብ ሃገርና ዘይንገብሮ እዚ ኣፍራይን ተጠቃማይንሲ ርክብ ክፍሉ ክኽእል ኣለዎ ማለት እዩ ሕጂ ምናልባት ኣብ በዓል ዩሮብ እንድሕር ንሪኦ ተኮይና እዚ ናይ ኮንሱመር ኣሶሴሽን ወይ ከዓ እዚ ናይ ማሕበር ተጠቀምቲ ዝበሃል ነገራት ኣሎ ማለት እዩ ሙዚየም ከዓ መስራሕትን እቶም ተጠቀምትን ዝበሃሉ ርክባት ክፍሉ ክኽእል ኣለዎ ኣብ ድሕነት ምግቢ ማለት እዩ ካልእ ንሪኦ ኣብቶም ተጠቀምቲ ክስተት ሓደጋ ምዘጋጥም ቀልጢፍካ ናብ ዝምልከቶ ኣካል ክትሕብር ክትክእል ኣለካ ማለት እዩ ዳር ቀልጢፍካ ተሓቢርካ እቲ ሓደጋ በያ ዘላ ብምንታይ መፅያ እዚ እቲ ዝምልከቶ ኣካል ቀልጢፉ ከለልዮ ይኽእል ማለት እዩ ካልእ ምግቢ ብፅሬት መሓዝ ወይ ከምኡውን ኣብ ዝድለ ሙቆትን ዝሓልንካ ክትዕቅቦ ክትክእል ኣለካ ንኣብነት ሓደ ኣብ ምስራሕ ይብልካ ንስኻ እውን ኣብ ገዛኻ ትጥቀም ዝኾንካሲ ኣብ ግቡእ መዝሓለ ክተቕምጥ ኣለካ ኣብ ግቡእ ፅሬት ክንሕዞ ክንክእል ኣለና ማለት እዩ በዚ ከዓ እዚ ናቲ ተራ ናይ ተጠቃማይ ክገብሮ ዘለዎ ማለት እዩ ፅቡቅ ስለዚ ቀዲምካ እውን ጠቂስካዮ ነርካ ተስፋሂወት 7 ሰነ ኣግራዊ መዓልቲ ድሕነት ምግቢ እሞ ስለዚ ነዚ ዕለት እዚ ንምዝካር እንታይ መደባት ኢኹም ሒዝኩም ዘሎ ሕጂ 7 ሰነ ዓለም መዓልቲ ድሕነት ምግቢ እዩ እዚ ከዓ ዓብዪ እሺ ክንብሎ ፀኒሕና ወይ ከዓ ዓብዪ ጉዳይ ክንብሎ ፀኒሕና ድሕነት ምግቢ ናይ ኩሉ ሓላፍነት እዩ ናይ ኩሉ ሓላፍነት ክንብል ከለና ካብ ሓረስታይ ክሳብ ተጠቃማይ ዘሎ ሰንሰለት እዚ ብምሉእ ናይ ኩላትና ሓላፍነት እዩ ማለት እዩ ሓረስታይ ክትብላይ ትኽእልና ናይ መስራሕን ክትብላይ ትኽእልና ናይ ተጠቃማይን ክትብላይ ትኽእልና እዚ ናትና ናይ ኩላትና ግዴታ ምዃኑ ክንርድኦ ክንክእል ኣለና ካልእ ቅልጡፍ ዕብየትን ምልውዋጥ ዓለማዊ ቀረብ ምግቢ እውን ዓብዪ ፅልዋ ኣለዎ ማለት እዩ ኣብዚ ጉዳይ እዚ ማለት እዩ እዚ እውን ኣድህቦ ክንበሎ ክንክእል ኣለና ማለት እዩ ድሕነት ምግቢ እዚ ዘይተፃወተ ሓደጋ ከጋጥም ይኽእል እዩ ማለት እዩ ሕጂ እዚ ከዓ ከምዚ ክንብሎ ፀናሕና ዓለምና ይኸይድ ኣሎ ይውንጨፍ ኣሎ ክሊማዊ ለውጢ እውን ምስኡ ይቀያየር ኣሎ ኣብዚ እውን ዘይተፅበይታዊ ኩነታት ከጋጥም ስለ ዝኽእል እዚ እውን ኣለርት ኮይና ክንፀንሕ ክንክእል ኣለና ወይ ንቑሓት ኮይና ክንፀንሕ ኣለና ኣቐዲምና ንብሎ ነርና ድሕነት ምግቢ ካብ ቦታ ሕርሻ ክሳብ ተጠቃማይ ወይ ክሳብ መስራሒ ሰንሰለት ሓሊኻ ክትከይድ ንኽእል ጌርና ዋላ እዚ ኩሉ ጌርና ግን ዘይትፅቢታዊ ነገር እውን ከጋጥመና ከም ዝኽእል ኣብ ግምት ክንእትዎ ክንክእል ኣለና ማለት እዩ ካልእ እቲ ሚኒስትሪ ነዚ በዓል እዚ ምዝካር እንታይ መደባት ኣለዎ ዝብል ሓደ ምድላው ወረቓቕቲ ንመዓልቲ ድሕነት ምግቢ ዝምልከት ይዳሉ ኣሎ እዚ ከዓ ምስራሕ ሕርሻ ኣብ መንጎ ምስራሕ ሕርሻ ዘለዋ ክፍልታት ዝተፈላለያ ከም ክፍሊ ኣገልግሎት ተጋኣዝ ውፅርና ኣለዎ ሕርሻ ኤክስቴንሽን ኣለዎ ሃገራዊ ትካል ሕርሻዊ ምርምር እዚ ናይ ሃገራዊ ላቦራቶሪ ጥዕና እንስሳን እዚ ነዚ ዝምልከት ንንዕና ዝምልከት መፅናዕትታት ኣብቲ ናይ ዓውዲ ዘተይ የዳለዋላ ማለት እዩ ካልእ እውን ብሚኒስትሪ ጥዕና ዓይኑ እውን ተራእዩ እውን ኣብዚ እውን ወረቐት ፅሑፋት የቕርቡ ኣለዉ ብወገን ሚኒስትሪ ሃብቲ ባሕሪ እውን ኣሎ ንሃብቲ ባሕሪ እውን ኣገዳሲ ናይ ምዝናይ ዓሳ ስለ ዝኾነ እሶም እውን ኣብቲ ናይ መዓልቲ ድሕነት ምግቢ ኣለዎ ናቶም ከምኡውን ኮሌጅ ሕርሻ ሓሙን ኣለውን ምክንያቱ እቲ ድሕነት ምግቢ ናይ ኩልና ንብሎ ዘለና ንሕርሻ ጥራይ እውን ዝምልከት ኣይኮነን
نحرشة زملكات بعين حرشة كبر خليه بتعنا زملكات بتعنا على هبت بحر زملكاتهم هبت بحر خلال له زي نحبار صراح سلز غنى نحبار كا إذا غنى نهتن زملكاتن مدرسات زملكاتن كفلتاتن كا صحفات يقرب الله ونت معلتي دحنا تماك بزقلت مالتين كله مجازها قص صحفات قالوا كم زي الفليت دي بروشرز دي زون قال هايلايت نتي حبرة السب زخون قالوا مالتي كله زي فيديو برودكشن ونالنا انتينا نقبل لنا حجب زي مور تنا هاجرنا خناتات زلوت فريات تزبزي أبنا يتصابن ويتصابني أبتنا حملت مرتاتن كنت سدلي يلن انتي زلوب زي أتنا كوميدير يزلو أبزون تنا يتصرف على مدهانيت بجوبو حاليو نسأجل يجي نسأجن أب نقطة على ناي قشور كاديو ناي زبان سواري دوبري بستفعل لازم مسؤول كسرة وصراحة كيدا له بحرشة وتالله دعنا بتي نقطة غيرو أو نقبر الله مالتي كله زي بانل ديسكشن ونالنا مالتي بانل ديسكشن كنا بكلنا بعيني لعلواك إلى نحرشة زاتيلو بعيني من مسرت عناون زاتيلو نقرأت له بعيني ناي هبت بحر له بعيني مسرحتي بعيني ناي تتكم تقع نزز ملكتك سفيح مدلوات ناي عودة ذاتي ودي ولا مالتي هاي أتصفيت من الوقت مودعتا أنا تنبران محتوتاتها بزازي ملخو بس قد أمزي بفلا يبدحنت مقبعتو كيركا كتب محلالفو تدلنا مودعتا ملقت عدل هاي مودعتا محلالفو دلي دحنت مقبي ناي كل حلافنتي عسرت كذين دقاق مالنا زغات رقم مالو مالتي دحنتو أفراي ونحرستاي ونتتقامي يكنبلون يبلنا نوب سكف سب نهاتو تارا كتصاوت اللوب تدحنت مقبي مالتي كال موهاد أبها قراء قصر دحنت مقبي ملكة انتقالات مالتي نحرشات ملكة اللو نمسرت عنا ملكة اللو نهبت بحر ملكة اللو كولجاتون اللو أبزيون متحبارات كدل خلالو مالتي كال أدالو تمقبي بوقعات كون لو حركات مزمت قلتيفهم لو تنخبروا وين أجابة ونخططاتهم مالتي كان قالوا نريو محجال ويكا واحد أب تكالات مقبي زنت فات كلام من كسان تكالات مالتي لابنت مسرح الشعب بيخلق أقول لكم حاجات نصون غيره أبناء الحنت مقبي نتفيو من سرت عنا وين بتي ناي environmental health نبلو بتي ناي كابي أو نتفيو هذا ناي مارين ريسورس وناي هبت بحرون أو لوهم زين حديثنا نوصل كيف زملكة ناي من كسان تكالات موهاد كلهم خلالله مالتي مقبي نحرش عايز ملكته وينات حد عايز ملكته إلنا خنا بلو يبلان تنوصل كيف ناي من كسان تكالات زملكة موهاد قبرة خلالله من غير مالتي قال قلت من الوقت حبري تخلله مالتي مسرح الشعب من غير مسر عنا مسرح بحري أم أبزم دلوسي قلت في ناي متحبرة حبري تخلله بزعان نحن مقبي ملكت مالي قال بقع محدرة نحن مقبي مسرح تكون كل يوم أفريت تكون كل يوم شيء تكون كل يوم زرقة تكون كل يوم نحن تكا كل زي قاد الوقت تكون له مالتي زين كمحلال في دل مالتي الرأي أتصفيت قبرة نسائي حلاف جنفر كوتر هاب تنسى أب منيسر حرشها سلتي أبصرينا مزي أخذ هاب كان سفح ممري بسمي بسم تعزبتن لقيمين مسكنك أنا وين يغني لي أديب نتي تا دفلتا تا ولا نشي تخونسي ندحنت مقبي عبيشو خينو نتي نهزبي كمحلالفنا بزستري زعدلن كاني بالبي مسكن مالتي يغني لنا باركس ذكركم تخاتلتي مساءات تسفايوت قبرة نسائي خنا كايدو زنحنا قال محتاب سزازي ملا سلامك تالكم نمسكن سلام